باباس فينيديكت مبل 16 عدمن صدقن زغبابو. I am here with sad news this morning. We inform you that the Pope Emeritus Benedict XVI passed away today this morning. ናይ ካቶሊክ ቤተክርስቲያን ሓላውን ሊቀ ጳጳስን ዝነበሩ ሊቀ ጳጳስ ቬኔዲክት መበል 16 ናይ ስጋዊ ዕረፍቶም ክብ ዝበለ ጸሎትን ሓዘንን ተዘኪሩ። ሊቀ ጳጳስ ቬኔዲክት ዕድመ ጸጊቦም ኣብ በበል 95 ዓመቶም ብምዕራፎም ዕድመ ካብ ጸገቡ ናይ ካቶሊካዊት ቤተክርስቲያን ሊቀ ጳጳሳት ቀዳማይ ኮይኖም ኣለዉ። ሊቀ ጳጳስ ቬኔዲክት ሕማም ካብ ጸዓኖም ነዊሕ ገይሮም እዮም። ካብ ሞቶም ሓደ ሰሙን ቀዲሙውን ኣብ ስራሕ ዘለዎ ሊቀ ጳጳስ ፍራንሲስ ብጽኑዕ ምሕማሞምን ምእመናን ኣብ ጸሎቶም ንኽዝክረዎምን ተማሕጺኖም ነይሮም። ሞቶም ካብ ትጽቢት ወጻኢ ነበረን። ግን ብምኽንያት ሰናይ ምሕደረኦም ክብሮምን ክብ ዝበለ ስነ ስርዓት ቀብሪ ተፈጺሙሎሚ ናብ ቅዱስ ጴጥሮስ ቫቲካን ክሳብ ዝመጽእ ናይ ብሕትውና ህይወት መሪጾም ኣብ ጸንሕሉ ገዳም ኣስከሬኖም ምእመናን ንኽሰናበትዎ ብወግዒ ከም ዝርአ ኮይኑ እዩ። ናይ ሊቀ ጳጳስ ቬኔዲክት ኣስከሬን ኣብ ርእሶም ናይ ጵጵስና ቆቢዕ ተደፊኢሉ ናይ ጵጵስና ማዕረጎም ዘመልክት ቀይሕ ዝምዝም ዘለዎ ቀሚሽን ቀጸላን ተደሪብሎም ናይ ሊቀ ጳጳስነት መግለጺኦም ዝኾነ ቀለቤቶም እውን ኣብ የማናይ ናይ ቃል ኪዳን ኣጻብዖም ተገይሩ ይርአ። መቑፀሪኦም ኣብ ዝተጣመሩ ክልተ ኤዳዎም ተጠላሊፉ ተንጠልጢሉ ይርአ። ናይ ገዳም ጻንሖት ምስ ተወድአ ኣብ ሮማ ኣብ ዝርከብ ናይ ቫቲካን ቤተ ክርስቲያን ቅዱስ ጴጥሮስ ንዘለኣለም ከም ዝዓርፉ ተገብረ። ቀብሮም ዝተፈጸመ ጥሪ 5 2023 ዓመተ ምህረት ካብ ሞቶም 6 መዓልታት ድሒሩ እዩ። ስነ ስርዓት ቀብሮም ናይ ካቶሊካውያን እምነትን ስርዓትን ብዝፈቕዶ መሰረት ክብ ዝበለ ክብሪ ተፈጺሙ። ካብ ኩሉ ንላዕሊ ናይ ሊቀ ጳጳስ ቬኔዲክት ክብርን መንፈሳውነትን ክቢሉ ከም ዝረአ ዝገበሮ ዘድመቆን ፍሉይ ዝገበሮን ስነ ስርዓት ፍትሓት ዝተመርሐ ብናይዚ ግዜ እዚ ሊቀ ጳጳስ ፍራንሲስ ምዃኑ እዩ። ጸሎተ ፍትሓት ብሊቀ ጳጳስ ናይ ምምራሕ ዕድል ቅድሚኦም ዝነበሩ ሊቃነ ጳጳሳት ዝረኸበው ዕድል ኣይነበረን። ናይ ካቶሊካዊት ቤተ ክርስቲያን ሊቀ ጳጳስን ክመውት ጸሎተ ፍትሓት ብኻልእ ሊቀ ጳጳስ እናተመርሐ ምፍናው ዝተለምደ ኣይኮነን። ምኽንያቱ ሊቃነ ጳጳሳት ኣብ ናይ ክህነት ስልጣኖም እንከለዉ ስለ ዝሞቱ ቀብሩ ሓድሽ ሊቀ ጳጳስ ቅድሚ ምምራፁ ስለ ዝፍጸም እዩ። ሊቃነ ጳጳሳት ዋላ እውን ተደኸሙ ሞት ክሳብ ትፈልዮም ካብ መንበሮም ኣይለዓሉን። ብሓደ ግዜ ክልተ ሊቃነ ጳጳሳት እውን ኣይስየሙን። ሊቀ ጳጳስ ኣብ ዝሞተሉ ግዜ 120 ዝኾኑ ካርዲናላት ተኣኪቦም ክሳብ ዝመርፁ ነታ ቤተ ክርስቲያን ዝመርሓ ዓቃቤ መንበር ይኸውን። ስለዚ ሓድሽ ሊቃነ ጳጳሳት ተመሪፁ ብናይ መዋቲ ስነ ስርዓት ቀብሪ እውን ከርክብ ስለ ዘይክእል ንሊቃነ ጳጳሳት ሊቃነ ጳጳስ ከቐብሮ ናይ ቬኔዲክት ናይ መጀመርያ እዩ ዝተባህለሉ በዚ ምኽንያት እዚ እዩ። ሊቀ ጳጳስ ቬኔዲክት ግን ባዕሎም ብዝወሰነ ውሳነ ኣብ ቀብሮም ካቶሊካዊት ቤተ ክርስቲያን ልዕል ኣቢላ ትሪኦም ሊቀ ጳጳስ ከርከብሎም ክኢሎም። ካብ 200 ዓመታት ንነጀው ናይ ሊቀ ጳጳስ ጸሎተ ፍትሓት ካልእ ሊቃነ ጳጳስ ክመርሖ ናይ ቬኔዲክት ናይ መጀመርያ እዩ። መዝሙሩ ጸሎቱ ኣስደማሚ ነበረ። ልብሲ ክህነት ዝለበሱ ካርዲናላት፣ ኤጲስቆጶሳት፣ ኣሽሽቲ፣ ዲያቆናት፣ መዘምራን ናይ ቫቲካን ቅጥሪ መሊኦም ተራእዩ። ተኸተልቲ ናይቲ እምነት ሓዘን ንምክፋል ካብ ካልእ ቦታ ዝመፁ ከይተረፈ መጎስ ብዝዓሰለ ድባብ ጸሎተ ፍትሓት ተኸታተሉ። ዝተቐብርሉ ቅድሚኦም ዝነበሩ ሊቃነ ጳጳሳት ጆን ፓውል ኣብ ዝተቐብርሉ ምድሪ ቤት ቤተ ክርስቲያን ቅዱስ ጴጥሮስ እዩ። ከም ስርዓቱ መሰረት ሊቃነ ጳጳስ ኣብ ዝነበረሉ ግዜ ዝነበሮም ኣስተዋጽኦ ብቋንቋ ላቲን ተጻሒፉ ሓቢሩ ይቕበር። ልብሰ ማዕረጎምን ብዘይካ ቀለቤቶም ካልእ ምስኦም ይቕበር። ሊቀ ጳጳስ ቬኔዲክት 16 ናይ ሽምግልና ግዜኦም ኣማውትኦም ቀብሮም ኩሉ ዝጸበቐሎምን ዝማዕረገሎምን ኣቐድማ ኣቢለ ከም ዝነገርክኹም ብናይ ገዛ ርእሶም ውሳነ መንበረ ጵጵስንኦም ደኺምኒ እሞ ይኣኽለኒ ኢሎም ስለ ዝለቐቑ እዩ። ቅድሚ 10 ዓመታት ሊቀ ጳጳስ ቬኔዲክት መንበረ ስልጣኖም ለቒቐ ኣለኹ ኢሎም እንክዛረቡ ከም መብረቓዊ ብልጭታ ኣሰንባዲ ኮይኑ ነበረ። ብዙሓት ተኸተልቲ እምነት ካቶሊክ እውን ድንግርግር ኢልዎም ንምንታይ ዝብል ሕቶ ተላዒሉ ነበረ። ናይዚ ምኽንያት ናይ ካቶሊካዊት ቤተ ክርስቲያን ሊቀ ጳጳስ እሞ ተገላግሎ እምበር ሓላፍነተይ ብገዛእ ፈቓደይ ለቒቐ ኣለኹ ዝብል ሊቀ ጳጳስ ካብ 600 ዓመታት ንኔው ተራእዩ ስለ ዘይፈልጥ እዩ። ብርግጽ ኣብ መጀመርያ 1200ታትን 1400ታትን
كلتا لكان باباسات منبر سلطانهم بفقادهم رقيقهم نبرو እዚኣቶም ተጽዕኖ በዚሕዎም ነበረ ሊቀ ጳጳስ ቤኔዲክት ግን ስልጣኖም ያኽለን ዝበሉ ብፍታዎምን ብፍቃዶምን እዮም ዋና ምክንያቶም ሰውነቴን አእምሮዬን እናደኸመ እሞ ንዓባይ ካቶሊካዊት ቤተክርስቲያን ምምራሕ ከጸግመኒ እዩ ኢሎም እዮም መንበረ ስልጣኖም እንክለቁ ወዲ 85 ዓመት ኮይኖም ነበሩ ቤኔዲክት ኣብ ዕድመ ሽምግልና ሊቃነ ጳጳስ ካቶሊካዊት ቤተክርስቲያን ኮይኖም ንኽስዮሙውን ናይ መጀመርያም ሊቀ ጳጳስን ክኸኑ ናይ 78 ዓመት ሽማግለ ነበሩ ቤኔዲክት ናይ ሊቀ ጳጳስነት ሓላፍነቶም ንምልቃቕ ሃንደበታዊ ውሳነኦም ሊቃነ ጳጳሳት ቫቲካን ብሮካዮም ኣብ ዘስምዑሉ ሰገነት ኮይኖም ከመሓላልፉ explorata ad conditionem certam perveni vires meas in gravescente etate non iam aptas esse ad monus petrinum eque administrandum ካባኻትኩም ካብ መንጎ ካርዲናላት ናይ መጻኢ ሊቀ ጳጳስ ክምረጽ እዩ ኣነ እውን ብፍጹም ተኣማንነት ድጋፈይ ከም ዘይቋርጽ ቃል ይኣቱ ካብ ድሕሪ ሒደ ሰዓታት ጀሚረ ሊቀ ጳጳስ ኣይኮንኩን ኣብ መጨረሻ ዕድሚኡ ከም ዝርከብ መንፈሳዊ ሰብ ኮይነ ህይወተይ ክቕጽል እየ ንቤተ ክርስቲያንናን ንዓለምን ሰናይ ክገጥሞም ክጽልየ ንቤተ ክርስቲያንን ንዓለምን ምጽላይ ኣይከቋርጽኒ ኢሎም ቃል ኣተው ብርግጽ እውን ቃሎም ፈጺሞም እዮም ይብሉ ሓቢሮም ምስኦም ዝነበሩ መራሕቲ ሃይማኖት ስልጣን ድሕሪ ምልቃቆም 2 ሳምንታት ድሒሩ ቤተ ክርስቲያን ቅዱስ ጴጥሮስ ዝርከበሉ ቫቲካን ለቂቆም ብሄሊኮፕተር ተወሲዶም ኣብ ትሕቲ ቫቲካን ኣብ ዝመሓደር ገዳም ኣተው ንዝሓለፉ 10 ዓመታት ሊቀ ጳጳስ ፍራንሲስ ከይተረፉ እናኸዱ ይበጽሖም እምበር ብዘይካ ሓንቲ ግዜ ካብቲ ገዳም ወፂኦም ኣይፈልጡን ሓደ ግዜ ዝወፅውን ኣብ ሃገረ ጀርመን ይነብሩ ዝነበሩን ኣብ ዓራት ዝተደነሱን ቀሻ ሓቦም ንብጻሕ እዩ ሊቀ ጳጳስ ቤኔዲክት ኣብ ጸሎትን ገዳምን ተወሲኖም ነባሪ ሰላማዊ ዕረፍቲ ዓረፉ ናይ ሊቀ ጳጳስ ቤኔዲክት ካብ ሓላፍነት ምውራዶም ኣብ ዘመኖም ኣብ ቤተ ክርስቲያን ብልሽውናን ናይ ስነ ምግባር ጉድለትን በዚሑ ክቋጻጸሮ ብዘይምኽኣሎም ሓዚኖም እዮም ይብሉ ብፍላይ ተሓጋጋዚኦም ኣብ ቫቲካን ዝተፈጥረ ናይ ዲስፕሊን ጥሕሰት ኣብ መራኸቢ ብዙሃን ቀሪቦም ድሕሪ ምቅልዖም ነቲ ጌጋ ክጻወሩ ስለ ዘይከኣሉ ነብሶም ካብ ስልጣን ኣውሪዶም እናበሉ ጽሒፎምሎም እዮም እዚ ኮይኑ ግን ዝኾነ ኣስገዳዲ ተጽዕኖ ስልጣኖም ክለቁ ከም ዘይገበሮም ብኹሉ ወገን ዝተኣምነሉ ሓቂ ኮይኑ እዩ ሊቀ ጳጳስ ቤኔዲክት ኣብ ናይ መወዳእታ ግዜያቶም ዝተሰሓሓተ ተግባር ዝፈጸምኩ ኣይመስለንን ስሕተት እንተፈጺመን ዝተጎዳእኩም እንተሊኹምን የቕረበሉለይ ኢሎም እዮም ናብ ፈጣሪ ኣምላኾም ዝተፋነው ሊቀ ጳጳስ ቤኔዲክት ኣብ ዓባይ ካቶሊካዊት ቤተ ክርስቲያን መንበረ ጵጵስና ንምቕማጥ ዝተሃንጠይዎን ዝደለይዎን ከም ዘይነበረ ንፈልጦም ኢና ዝብሉን ንሶም በዓሎምን ተዛሪቦም እዮም ኣብ ካቶሊካዊት ቤተ ክርስቲያን ናይ ሊቃነ ጳጳስ ምርጫ ጥንታውን ኣጥባቕን ስርዓት ኣለዎ መረፅቲ ካርዲናላት ካብ ሰብ ተፈልዮም በራ ዓፂዮም ብዘይ ዝኾነ ይኹን ተጽዕኖ ሊቃነ ጳጳሳት ይመርጹ ብምርጫ እንተዘይተሰማሚዖም ክሳብ 4 መዓልታት ዝጸንሕሉ ግዜ እውን ተራእዩ ብፍላይ ቅድሚ ዳርጋ 800 ዓመታት ጳጳስ ክሊመንት ራብዓይ ንምምራጽ ዝወሰዶ ናይ 3 ዓመት ግዜያት ዝርሳዕ ኣይኮነን ብምርጫ ኣብ ስምዕ ከም ዘይተበጽሐ ብልዑል ህንጡይነት ኣብ ኣፍ ደገ ንጽበ ምእመናን ምልክት እናሃቡ ይጸንሑ እቲ ምልክት ኣቐዲሙ ብዝተደለወ መውፅእ ትኪ ጸሊም ወይ ጻዕዳ ትኪ ብምውጻእ ይካወን ጻዕዳ ትኪ እንተተራእዩ ግን ሊቃነ ጳጳስ ከም ዝተመርጹ የበስር ናይ ሊቃነ ጳጳስ ቤኔዲክት ምምራጾም ኣብ ካልኣይ መዓልቲ ነበረ ዝተራእየ ሊቀ ጳጳሳት ቤኔዲክት ድሓር ከም ዝተዛረብሉ ምርጫ ኣብኦም ንኸይበጽሕ ይጽልዩ ነበሩ ተለመን ኣምላኸይ እዚ ናይ ሊቀ ጳጳሳት ምርጫ ንዓይ ንኸይበጽሐኒ ሓግዘኒ ኢለ ጸለኹ ግን ፈጣሪየ ያብታ መዓልቲ ጸሎተይ ኣይሰምዓንን ኢሎም ነበሩ ሊቀ ጳጳስ ቤኔዲክት መበል 265 ሊቀ ጳጳስ ኮይኖም ድሕሪ ምምራጾም ኣብ ዝገበርዎ ናይ መጀመርያ መርደሮኦም ኣሕዋተይን ሓተይን ንልዑል ጳጳስና ጆን ፖል ንኽትክእ ናይ ኣምላኽ ተኽሊ ንዝኾንኩ ንኡስ ኣገልጋሊኡ ካርዲናላት መሪጾምኒ ብርግጽ ፈጣሪ
بزي تمالؤ مسارياتاتون كما يكسرحن وتصيت كركبن يخل يفلطيو لعلو خلو اب صلاتكم نخذكرني حدر ابلكم نمصاينا نحسب ጎይታናን መድኃኒናን ክረዳናዩ ቅድስት ዲኡን ምሳና ከተቀወምያ ሊቀ ጳጳስ ቤኔዲክት ኣብ ዓመታት ሊቀ ጵጵስናኦም ዝበዝሕ ጊዜኦም ናይ ዓለም ሰላም ንኽረጋገጽ ዝደኽሙ ነበሩ ይብሉ ናይ ትውልድ ሃገሮም ጀርመን ወሲኽካ ኣብ ኣሜሪካ ኤውሮፓን ሃገራት ላቲን ኣሜሪካን ተረኺቦም ተኸተልቲ እምነቶም ኣበራታትዖም መራሕቲ መንግስታት ኣዘራሪቦም ልዕሊ ኩሉ ክሳብ ሎሚ ብሶሻሊስትነታ ንእትፍለጥ ኩባ እንክበጽሑ መንግስቲ ኩባ ክብ ዝበለ ኣቀባብላ ገይርሎም ነበረ ሊቀ ጳጳስ ቤኔዲክት 16 ናይ ቁልዕነት ስሞም ጆሴፍ ራዚንገር እዩ ቤኔዲክት ዝብል ስም ዝወሰዱ ሊቀ ጳጳስ ምስኮን እዩ ሊቀ ጳጳስ ናይ ጵጵስና ስሙ ንኽመርጽ ስርዓት ስለ ዘፍቅደሉ ጆሴፍ ራዚንገር እውን ቤኔዲክት ዝብል ስም መረጹ ነዚ ሰበብ ዝኾኖም ናይ ሊቃነ ጳጳሳት ሊቀ ጳጳስ ቤኔዲክት 15 ተግባር የንቑ ስለ ዝነበሩ እዩ ብተወሳኺ ክሳብ ናይ ቅድስና ስም ዝተዋህቦ ቤኔዲክት ዝተባህለ መነኮስ ዝገበሮ ስለ ዘንቑ ምዃኖም ተዛሪቦም እዮም ቤኔዲክት ናይ ላቲን ቃል ኮይኑ ትርጉሙ ዝተባረኸ ወይ ዝተቀደሰ ማለት እዩ ጀርመናውያን ወለዶም ብእምነቶም ካቶሊካውያን ክኾኑ ከለዉ ጆሴፍ ራዚንገር ዝተወልድሉ ኣብ ሃገረ ጀርመን ኣብ ዝርከብ ቴሬን ስቴት ኣካባቢ እዩ ዜግነቶም እውን ናይ ጀርመንን ናይ ቫቲካንን እዩ ጀርመናዊ ትውልዲ ዘለዎ ናይ ካቶሊክ ቤተ ክርስቲያን ሊቀ ጳጳስ ንምዃን ካብ 500 ዓመታት ንነጀው ቤኔዲክት ናይ መጀመርያ ካብ ሓወምን ሓፍቶምን ንእስ ዝኾኑ ጆሴፍ ራዚንገር ናብ ቤተ ክርስቲያን ክሰሓቡ ዝጀመሩ ገና ኣብ ንኡስ ዕድሜዮም እዩ ኣብ ትውልዲ ዓዶም ኣብ ዝርከብ ቤተ ክርስቲያን ቅዱስ ሚካኤል እናገልገሉ ዓበዩ ሓዎም እውን ከምኦም ናይ ካቶሊካዊት ቤተ ክርስቲያን ኣገልጋሊ ኮይኖም ክሳብ ማዕረግ ቅሽነት በፂሖም እዮም ሓብቶም ኣብ 65 ዓመተን ብሞት ክሳብ ዝፍለይኦም ናይ ሓወን ኣላይት ገዛ ኮይነን ነቢረን ኣቦኦም ናይ ሂትለርን ናዚ ፓርቲን ስርዓት ኣብ ልዕሊ ካቶሊክ ዘርእዮ ተጻብኦ እናሓሰቡ ይጸልእዎ ነበሩ ግን ውሉዳቶም ካብ መጻወርያ ናዚ ፓርቲ ከገላገሉ ይከኣሉን ጆሴፍ ራዚንገር መንእሰያት ሂትለር ብዝብል ስያመ ኣብ ዝተመስረተ ወታደራዊ ተቋም ገና ኣብ 14 ዓመቶም ተጸንበሩ ኣብ ፀረ ነፋሪ ተሃዱ ኮይኖም ብኣጋር ሰራዊት ሰልጢኖም መንግስቲ ሂትለር እንክፈርስ ናብ ትውልድ ዓዶም እንክምለሱ ኣብቲ ከባቢ ሰፊሩ ዝነበረ ሰራዊት ኣሜሪካ ብዙሕ እኳ እንተዘይጽንሖም ግን ኣሲሮዎም ነበረ ካብ ዝነነው ዝነበረ ታሪኾም ናይ መንፈሳውነት ናይ ትምህርትን እዩ ኣብ ዝተፈላለዩ ዩኒቨርሲታት ተማሂሮም ክሳብ ማዕረግ ፕሮፌሰርነት በቂዖም ኣብ ዩኒቨርሲታት እውን መምህር ኮይኖም እዮም ብርክት ዝበሉ መጽናዕታውያን ወራቐቲ ኣቕሪቦም እዮም ድሕሮም ኣብ ናይ ሙኒክ ቤተ ክርስቲያን ኤጲስቆጶስ ኮይኖም ተሸይሞም ቅድሚኦም ሊቀ ጳጳስ ዝነበሩ ፖፕ ጆን ፖል ንኤጲስቆጶስ ራዚንገር ብዓይነ መጎስ ይርእዎም ስለ ዝነበሩ ናብ ቫቲካን ኣዛዊሮም ናይ እምነተ ካቶሊክ ትምህርቲ ንኸየስፋሕፍሕን ክከታተልን ዝተመደበ ናይ ምሁራን ጉባኤ ኣባልን ኣማኻሪኦምን ገበርዎም ካብ ዝኔውዮም ናይ ሊቀ ጳጳስነት መንበር ዝተረከቡ ሊቀ ጳጳስ ቤኔዲክት 16 ዝበዝሕ መንፈሳዊ ህይወቶም ዘሕለፍዎ ናይ ካቶሊክ እምነተ ክርስትና መሰረት ዝገበሩ ፍልስፍናዊ መጽናዕትታት ብምግባር እዩ በዚ እውን ብርክት ዝበሉ መጽናዕታውያን ወራቐቲ ኣቕሪቦም እዮም ሊቀ ጳጳስ ድሕሪ ምዃኖም እግዚኣብሔር ፍቕሪ እዩ ብተስፋ መድሓንን ናይ ውሽጢ ሓቂ ፍቕሪ ዝተባህሉ መጽሓፍቲ ዝርከቦም ዝተፈላለዩ ጽሑፋት ሓቲሞም ብጠቕላላ 68 ዝኾኑ ጽሑፋት ብሽሞም ተሓቲሞም ነዚ ድማ ናይ ጀርመንኛ ናይ ጣልያንኛ ናይ ፈረንሳይኛ ናይ እንግሊዝኛ ናይ ስፓኒሽኛ ናይ ላቲንን ቋንቋ ጽፉፍ ምልከቶም ንምርምራዊ ስራሕቶም ሓጊዝዎም እዩ ሊቀ ጳጳስ ቤኔዲክት ኣፍቃሪ ሙዚቃ ነበሩ ፒያኖ ኣሚዞም ከዚሙ ዝኽእሉ ቤኔዲክት ናይ ሞዛርት ስልቲ ይኽተሉ ሙዚቃ መዘናግዒ ጥራይ ኣይኮነን ናይ ወዲ ሰብ ናይ መንባራ ሰቃቕ ገጽውን የርኢ እዩ ይብሉ ነበሩ ሊቀ ጳጳስ ቤኔዲክት ኣብ ጥንታዊ ግዜኦም እሞ ብጥንታዊ ዜማ ንቅድስቲ ማርያም ብድምፆም ኣልበም ሰሪሖም እዮም መበል 81 ዓመተ ልደቶም እንከኽብሩ ንምብጻሕ ኣብ ዋሽንግተን ነበሩ ኣብቲ ግዜ ፍልጥቲ ድምፃዊት ኣልማ ማተርስ ዝብል ሙዚቃኦም ንሶም ኣብ ዝተረኽብሉ ኣጋጣሚ ደሪፋትሎም እያ
ሊቀ ጳጳስ ቤኔዲክት መበል 16 ዕድመ ልክዖም ኣብ ናይ ካቶሊክ እምነቶም ጸኒዖም ናይ ብዙሓት ኣመንቲ ሓላፍን ናይ ቤተ ክርስቲያኖም ሓላውን ኮይኖም ነቢሮም ዕድመ ልክዖም እውን ብዛዕባ ሰላም ናይ ዓለም ብዛዕባ ድሕነት ደቂ ሰብ ብግብርን ጸሎትን ክሕግዝ ጸኒሖም ሞቶም ዕድሜዮም ተኸቲሉ ዝመጾ እኳ እንተኾነ ዓለም ዕግርግር ኣብ ዝበለትሉ ሎሚ ግዜ ከምኦም ዝኣመሰለ መንፈሳዊ ኣቦ ምኽሳር ጉድኣት እዩ ይብሉ ንፈልጦም ኢና ዝብሉ ሃይማኖታውያን ኣቦታት ሊቀ ጳጳስ ቤኔዲክት ነፍሶም ብሰላም ትዕረፍ